ሰላም ሰላም ክቡራት ተኸታተልትና፣ እምበኣር እዚኣ ሓዳሽ ሕልና ቪዥን ትበሃል ናይ ዝተፈላለዩ ብፍላይ ድማ ምስ ዲዛይን ዝተኣሳሰር ቪድዮታት ከምኡ እውን ሓድሽ ነገራት ናባኹም ነብለላ ሓድሽ ናይ ዩቲዩብ ቻነል እያ። ዝኾነ ምስ ዲዛይን ዝተኣሳሰር ነገራት ምስ ትደልዩ እሞ ኸዓ ብቋንቋ ትግርኛ ስለ ዝኾነት ኣዝያ ክትጠቕመኩም ተስፋ ይገብር። ስለዚ ካባኹም ዝድለ እምበኣር ሼር፣ ሳብስክራይብ፣ ላይክ ከምኡ እውን ኩሉ እቲ ትደልይዎ ምእንቲ ክንፈልጥ ኮመንት ምግባር ኣይትሕመቑ። ናብ ናይ ሎሚ መደብና ከብለኩም። ሕራይ እምበኣር መጀመርታ ከም ዝሪኦ ዘለና ፎቶሾፕ ንኸፍት፣ ፋይል ኢልና ኒው ኢልና ነዚ ትሪእዎ ዘለኹም ቶፕ ኣፕ ተምፃልና እያ። ብድሕሪ እዚ ታይትል ንመርፅ። ታይትል ኣነ ኣርሰናልን ማንቸስተር ዩናይትድን ዝተፃወትዎ ፀወታ ፖስተር ስለ ዝሰርሕ ዘለኹ ኣርሰናል ቨርስ ማን ዩናይትድ ኢለ ታይትል መሪፀ ኣለኹ። ብድሕሪ እዚ ናብ ዊድዝ ንኸይድ። ዊድዝ 5 ኢንች፣ ሜጀርመንት ብኢንች እየ ዝጥቀም ዘለኹ። ሄይት ከዓ 5 ኢንች ማለት እዩ። ካልእ ሪዞሉሽን ፕሪንት ዝኸውን እንተ ደኣ ኮይኑ 300፣ ፕሪንት ዘይከውን እንተ ደኣ ኮይኑ 72 ክንጥቀም ንኽእል ኢና። ከለር ሙድ RGB ከለር እየ ተጠቂመ ዘለኹ፣ ሬድ ግሪን ብሉ፣ 8 ቢት፣ ከምኡውን ባክግራውንድ ኮንተንት ትራንስፓረንት ኢልና ብድሕሪ እዚ ክሪኤት ኢልና ፋይልና ንኸፍት ማለት እዩ። ነዚ ትሪእዎ ዘለኹም ምስ ኣምፀትልና ብድሕሪ እዚ ናብ ግራዲያንት ንኸይድ፣ ግራዲያንት ቱል ንኸይድ። ግራዲያንት ኣምፂና ክሊክ ንገብር። ኣነ ሰማያውን ፃዕዳን ሰሪሐያ ዝፀናሕኩ ግራዲያንት ስለ ዝኾነት ብኣ ክጥቀም እየ። ብድሕሪኡ እቲ ንጥቀመሉ ኣላይንመንት ድማ ኣንግል ግራዲያንት ንጥቀም ማለት እዩ። እዛ ሳልሰይቲ ዘላ ዝገበርኳ ኣንግል ግራዲያንት ንጥቀም ማለት እዩ። ብኣ ካብ ኩርናዕ ናብ ኩርናዕ ከምዚ ንሪኦ ዘለና ጌርና ንደፍኦ ማለት እዩ። ብድሕሪ እዚ ብለንዲንግ ሙድ ናብ ሌየር ከይድና እቲ ብለንዲንግ ሙድ ናትና ናብ ኦቨርሌይ ንገብሮ ማለት እዩ። ብለንዲንግ ሙድ ኦቨርሌይ ንገብሮ። ብድሕሪ እዚ ፋይል ንኸይድ፣ ኦፕን ኢልና ባክግራውንድ ፒክቸር ነምፅእ ማለት እዩ። ባክግራውንድ ፒክቸር ከምዚ ንሪኦ ዘለና ነዚ ክጥቀም እየ ማለት እዩ። ብድሕሪ እዚ ባክግራውንድ ፒክቸርና ምስ ኣምፃና ድራግ ጌርና ነዛ ባክግራውንድ ፒክቸርና ናብታ ፖስተር ናትና ንወስዳ ማለት እዩ። እዚ ናብ ስማርት ኦብጀክት እየ ዝልውጦ ዘለኹ፣ ዳብል ክሊክ ገይረ ማለት እዩ። ከምዚ ንሪኦ ዘለና ሙቭ ቱል ጌርና ናብታ ፖስተር ናትና ንወስዶ ማለት እዩ። ብድሕሪ እዚ ብዝግባእ እታ ብዝመረፅናያ ባክግራውንድ ኮንትሮል T ሒዝና ትራንስፎርም ክንገብራ ኣለና ማለት፣ ኮንትሮል T ማለት ትራንስፎርም ማለት እዩ። ኮንትሮል T ጌርና ብዝግባእ ማዕረ ምስታ ናትና ፖስተር ንገብራ ማለት እዩ። ብድሕሪ እዚ ኣፕላይ ምባል ኩሉ ግዜ ክንርስዕ የብልናን። ኣፕላይ ንብላ በዛ ራይት ጌርና ናብ ብለንዲንግ ሙድ ንኸይድ። ብለንዲንግ ሙድ ናይዛ ባክግራውንድና ድማ ሃርድ ላይት ኢና ንጥቀም ማለት እዩ። ሃርድ ላይት ንጥቀም ማለት እዩ። ከምዚ ንሪኦ ዘለና ሃርድ ላይት ክሊክ ክንገብር ኢና፣ ከምዚ ክትመፀልና እያ ማለት እዩ። ኦኬ፣ ብድሕሪ እዚ ናብ ቴክስት ንኸይድ። ናብ ቴክስት ንኸይድ። ቴክስትና ቁሩብ ዕብይ ዝበለ ክኾነልና ምእንቲ ፎንት ከምዚ ንሪኦ ዘለና እዛ ቀዳመይቲ ዘላ ትሪእዋ ኣለኹም፣ ሊዩስ ፕሮ ትብል እየ ተጠቂመ ዘለኹ። ኮፒ ፔስት ናብኣ ክንጥቀም ንኽእል ኢና። ፎንት ጥሩ ንእሽተይ ዕብይ ክብለለይ ስለ ዘለዎ 48 ገይረ ኣለኹ ማለት እዩ። ከምዚ ዝስዕብ ጌርና ቴክስትና ንፅሕፍ ማለት እዩ። ማን ዩናይትድ ኢልና ንፅሕፍ። ብድሕሪ እዚ ኣብ ነፍሲ ወከፍ ሰራሕናዮ ስራሕ ኣፕላይ ምባል ክንገድፍ የብልናን። ኣፕላይ ንብላ ራይት ጌርና፣ ሽዑ ኮንትሮል T ጌርና ትራንስፎርም ንብላ። ኮንትሮል T ወይ ድማ ትራንስፎርም ነቲ ዝደለናዮ ስእሊ ወይ ድማ ቴክስት ናብ ዝኾነ ቅርፂ ከማዕራለየልና ዝኽእል ሓደ ኦፕሽን እዩ ማለት እዩ። ከምዚ ንሪኣ ዘለና ጌርና ኣነ ኢንክላይንድ ዝኾነት ገይረ ኣቐሚጠያ ኣለኹ ነዛ ማን ዩናይትድ ማለት እዩ። ብምቕፃል ነታ ማን ዩናይትድ ዳብል ክሊክ ጌርና ኣብኣ ድሮፕ ሻዶው ንገብረላ ማለት እዩ። ድሮፕ ሻዶው ጌርና ካልእ ወላ ሓንቲ ንገብርና ኦኬ ኢልና ንወፅእ ማለት እዩ። ብድሕሪ እዚ ፋይል ንኸይድ፣ ኦፐን ኢልና ናይ ማይኖ ስእሊ፣ ናይ ማንቸስተር ተፃዋታይ ሓደ ካብኦም ንእቱ ማለት እዩ። ኦፐን ምስ በልናዮ ከምዚ ንሪኦ ዘለና ክትኮነልና እያ። ብድሕሪ እዚ ዳብል ክሊክ ጌርና ኣብታ ፒክቸር ናብ ስማርት ኦብጀክት ለዊጥና ኣለና። ሽዑ ኣብ ፕሮፐርቲስ ንኣቱ፣ ኩክ ኣክሽን ታሕቲ ጌርና ሪሙቭ ባክግራውንድ ንብሎ ማለት እዩ። እዚ ብፎቶሾፕ ባዕሉ ዘዳልዎ ኣውቶማቲካሊ ባክግራውንድ ዘውፃልና ሓደ ኦፕሽን እዩ ማለት እዩ። ከምዚ ኢላ ካብ ባክግራውንድ ናብ ኣልየልና ሙቭ ቱል ጌርና ሒዝና ብታ ናትና ፖስተር ነምፅኦ ማለት እዩ። ድሕሪ እዚ ናብ ቦታ ከምቲ ንደልዮ ንሕና ነስተኻኽሎ ማለት እዩ። ብድሕሪ እዚ ኣብታ ዘምፃናያ ስእሊ ኣብኣ ክሊክ ንገብር። ብራሽ ቱል ክሊክ ጌርና ፍሎው ናትና 41፣ ካብ 45 እንተዘይበፅሐ ተመራፂ፣ 41 ከም ዝኾነ ነረጋግፅ። ናትና እቲ ሳይዝ፣ ናትና ብራሽ ሳይዝ ድማ 511 ንገብሮ። ከምዚ ንሪኦ ዘለና ጌርና ብራሽ ንገብሮ ማለት እዩ። ንሕና ብዝደለናዮ ክንጥቀም ንኽእል ኢና። ኣነ ብከምዚ ስለ ዝጥቀም ዘለኹ ንስኻትኩም ብዝመረፅኩሞ ንዓኹም ፅቡቕ ብዝረኣየኩም ክትጥቀሙ ትኽእሉ ኢኹም ማለት እዩ። ወይ ድማ ናይ ኣርሰናል ትብል ቴክስት ክንፅሕፍ ኢና። ፎንት ልክዕ ዘ ሴም ከምታ ናይ ማንቸስተር ዩናይትድ ዝተጠቀምኩላ እየ ተጠቂመ ዘለኹ። እቲ ፎንት ሳይዝ እውን 48 ፖይንት እየ ተጠቂመ ዘለኹ ማለት እዩ። ምስ ፀሓፍና ኣፕላይ ምባል ኩሉ ግዜ ክንርስዕ የብልናን። ራይት ጌርና ኣፕላይ ንብላ ማለት እዩ። ብድሕሪ እዚ ኮንትሮል T ሒዝና ናብ ፖዚሽን ናይ ናትና ቴክስት ፖዚሽን ነትሕዛ ማለት እዩ። ከምዚ ንሪኦ ዘለና ፖዚሽን ምስ ኣትሓዝናያ ነዛ ናትና ቴክስት፣ ኣብታ ሌየር ናይ ኣርሰናል ትብል ከይድና ኣፕላይ ምባል ኩሉ ግዜ ክንርስዕ የብልናን። ኣፕላይ ኢልና ኣብታ ሌየር ናትና ከይድና ዳብል ክሊክ ንገብር። ኣብታ ሌየር ናትና ኣርሰናል ትብል ሌየር ዳብል ክሊክ ንገብር። ብድሕሪ እዚ ድሮፕ ሻዶው ማለት እዩ። ልክዕ ከምታ ናይ ቀዳሚት ናይ ማንቸስተር ዩናይትድ ዝገበርናያ ድሮፕ ሻዶው ኢልና ኦኬ ኢልና ንዓፅዋ ማለት እዩ። ብድሕሪ እዚ ናይ ኣርሰናል ተፃዋታይ ክነምፅእ ስለ ዘለና ፋይል ኢልና ኦፐን ንብል። ስእልና ወይ ናትና ፒክቸር ከምዚ ንሪኦ ዘለና ጌርና ኦፐን ንብሎ ማለት እዩ። ከምታ ዘ ሴም ኣቐዲምና ዝገበርናዮ፣ ዳብል ክሊክ ጌርና ኒው ሌየር ንኸፍት ወይ ድማ ስማርት ኦብጀክት ንልውጦ። ፕሮፐርቲስ ከይድና ኩክ ኣክሽን ኢልና ንታሕቲ ድራግ ጌርና ማለት ከምዚ ንሪኦ ዘለና ሪሙቭ ባክግራውንድ ንብሎ። ባክግራውንድ ኣውቶማቲካሊ ባዕሉ ፎቶሾፕ ሪሙቭ ክገብረልና እዩ። ሙቭ ቱል ጌርና ንሳካ ሒዝና ናብቲ ናትና ፖስተር ንወስዶ ማለት እዩ። ብድሕሪ እዚ ኮንትሮል T ጌርና ከምቲ ዝደለናዮ ዓቐን ወይ ድማ ሳይዝ ነስተኻኽሎ ማለት እዩ። ኮንትሮል T ከምቲ ኣቐዲመ ዝበልኩኹም ሳይዝ ክተመዓራርየልና ትኽእል ወይ ድማ ፖዚሽን ናይቲ ፒክቸር ናትና ወይ ቴክስት ናትና ከመዓራርየልና ዝኽእል ሓደ ኦፕሽን እዩ ማለት እዩ፣ ወይ ትራንስፎርም ማለት እዩ። ኣፕላይ ንብላ። ኣብኣ ብራሽ ቱል ንኸፍት። ብራሽ ቱል ጌርና ፍሎው ናትና ኩሉ ግዜ ብራሽ ክንገብር ከለና ካብ 45 እንተዘይበዝሐ ተመራፂ። ከምኡ ሳይዝ ናይ ብራሽ ናትና 511 ገይረ ኣለኹ ኣነ። ንስኹም ከምቲ ዝጥዕመኩም ክትገብሩ ትኽእሉ ኢኹም ማለት እዩ። ከምዚ ንሪኦ ዘለና ጌርና ብራሽ ንገብር ማለት እዩ። ብድሕሪ እዚ ዝተርፈና ነገር እንተ ደኣ ሃልዩ ከለር ወይ ድማ ላይት ብርሃን ምስትኽኻል እዩ ማለት እዩ። ክሊክ ንገብር ኣብቲ ስእሊ፣ ኣብቲ ፒክቸር፣ ኣብታ ናይ ፒክቸር ከፊትናሉ ዘለና ክሊክ ንገብር። ከምዚ ንሪኦ ዘለና ብድሕሪ እዚ ብራይትነስ ከም ዝደለኹሞ ማለት ብራይትነስ ኣነ ንኣብነት 2 ብራይትነስ 2 ኮንትራስት 6 ተጠቂመ ኣለኹ። ንሕና ግን ከከምቲ ስእልና ክፈላለ ስለ ዝኽእል ስእልና እንዳረኣና ኢና ነስተኻኽል ማለት እዩ ኩሉ ግዜ። መሊስና ክሊክ ንገብር። ከርቭስ እውን ነመዓራሪ ማለት እዩ። ከርቭ ማለት እቲ ናትና መጠን ምዕባይን ምንኣስን ብመንፅር ግራፍ እቲ ናትና ላይት ማለት እዩ ዘስተኻኽል ሓደ ኦፕሽን እዩ ማለት እዩ። ከርቭ ነስተኻኽል ከምዚ ንሪኦ ዘለና ማለት እዩ። ኣብኣ እንዳኣተና ኤክስፖዠር ክኸውን ይኽእል፣ ዝተፈላለዩ ኣሬንጅመንትስ ክንገብር ንኽእል ማለት እዩ። ክሊክ ምግባር ኩሉ ግዜ ኣብቲ ደሊናዮ ዘለና ክነስተኻኽሎ ደሊናዮ ዘለና ክሊክ ምግባር ወይ ኣብታ ሌየር እቲኣ ክንርስዕ የብልናን፣ ክንጋገ ስለ ንኽእል ሳምታይምስ ኣብ ካልእ ሌየር ክሊክ ክንገብር ስለ ንኽእል ክነረጋግፅ ኣለና ኣብታ ደሊናዮ ዘለና ክሊክ ምግባርና ማለት እዩ። ድሕዚ ከምዚ ንሪኦ ዘለና ኣብዚ ቁፅሪ በዚ ብቁፅሪ መሰረት ክነስተኻኽሎ ንኽእል ኢና። እቲ ከለር እውን ሳያን፣ ማጀንታ፣ የለው ማለት እዩ እቲ ዓቐን ናቱ። ስለዚ ሳካ ከምዚ ንሪኦ ዘለና ጌርና ኣስተኻኺልና ኣለና። ቀፂልና ናይ ማይኖ ናይ ዝተፃወታይ ናይ ማንቸስተር ዩናይትድ ድማ ከምኡ ክሊክ ጌርና ኣብታ ናቱ ሌየር ኣጃስትመንት ብራይትነስ ይኹን ኮንትራስት ንሰርሓሉ ንዑ እውን ማለት እዩ በብሓደ። ኣበይ ኣትየ ይገብሮ ከም ዘለኹ ንሪኦ ስለ ዘለና ኣብቲ ቪድዮ ኣብታ እናረኣና ነቲ ቪድዮ ክንሰርሕ ንኽእል ኢና። ኦኬ፣ የለው ኣብዚ ወገን ተገበርናዮ ይሓይሽ። ኩሉ ግዜ ክነስተኻኽል ከለና እቲ ስእልና እንዳረኣና ማለት እዩ። ስእልና ደይኮንና ንገብር ንስሕብ ከለና ስእልና እንዳረኣና። ስለዚ የለው 20 ተጠቂመ ኣለኹ። ማጀንታ -2 ተጠቂመ፣ ሳያን ድማ ፖዚቲቭ 13 ተጠቂመ ማለት እዩ። ከምዚ ንሪኦ ዘለና ጌርና ኣጃስት ንገብር። ኣይወዳእናን ኢልና እንተ ደኣ ሓሲብና ክሊክ ጌርና ከም ብሓድሽ ከለር ኣጃስት ክንገብር ንኽእል ኢና ማለት እዩ። ከለር ባላንስ እውን ኣለና። ብራይትነስ ኣለዎ፣ ሌቨልስ ኣለዎ፣ ከርቭስ ኣለዎ፣ ኤክስፖዠር ኣለዎ። ኩሉ እቲ ዘድልየና ዘበለ ንብርሃን ወይ ንከለር ዝምልከት ኣብዚ እንዳመፃና እቲ ናትና ሌየር ክሊክ እናገበርና ክነስተኻኽሎ ንኽእል ማለት እዩ። ዲዛይን ናፅነት ኣለዎ። ከምቲ ንሕና ደስ ዝብለና ባህ ዝብለና ኢና ዲዛይን ንገብር ማለት እዩ። ብድሕሪ እዚ ፋይል ንኸይድ፣ ኦፐን ኢልና እተን ናትና ናይ ኣርሰናል ናይ ማንቸስተር ሎጎ ኣዳሊና ክንፀንሕ ኣለና። ክሊክ እናገበርና በብሓደ ንእትወን ማለት እዩ። እተን ሎጎ በይነን ብሙቭ ቱል ድራግ ጌርና ድማ ናብቲ ፖስተርና ነምፅኦ። ኮንትሮል T ኩሉ ግዜ ትራንስፎርም እያ። ትራንስፎርም ጌርና ከምታ ደሊናያ ዘለና ሳይዝ ነስተኻኽላ ማለት እዩ። ከምዚ ነገር ትኾነለይ፣ ከይትንእሸና ኣፕላይ ኢለ ኣለኹ ማለት እዩ። ኣኽለና እዩ። ንኣርሰናል እውን ከምኡ ድራግ ጌርና ኣምፂና ኣለና። ኮንትሮል T ኢልና ኣብታ ሌየር ናታ ሰሌክት ጌርና ኮንትሮል T ንብል ኣምፂና ሽዑ ነስተኻኽላ ማለት እዩ። ኦኬ፣ ኣብዚ ክንርድኦ ዘለና እቲ ብላዕሊ ክረኣየልና ንደሊ ስእሊ ወይ ድማ ቴክስት እንተ ደኣ ሃልዩ ኩሉ ግዜ እቲ ሌየር ብላዕሊ ምህላው ክነስተባህል ኣለና ማለት እዩ። ከምዚኣ ገይረ ኣስተኻኺለ ኣለኹ ንኣርሰናል፣ ሎጎ ናይ ኣርሰናል ማለት እዩ። ምስ ወዳእኩ ኣፕላይ ይብላ ማለት እዩ። ራይት ኢላ ኣፕላይ ይብላ። ብድሕሪ እዚ ዝተርፈና ነገር ቴክስት ቨርስስ ኣርሰናል ቨርስስ ዩናይትድ ስለ ዝኾነ ቴክስት ንኣቱ። ፎንት ክሳብ ሕጂ ዘ ሴም ፎንት እየ ዝጥቀም ዘለኹ። ሊቶስ ፕሮ ትብል ቨርስስ ኢለ ይፅሕፍ። ፎንት ሳይዝ ዓብዩ ስለ ዘለዎ ክንቅንሰሉ ኣለና። ሰሌክት ገይረ ፎንት ሳይዝ ኣትየ 11 ድኹን 11 ወይ 12፣ 11 ይኹን 11 ገይረ ኣለኹ። ስሒበ ኣምፂአ ሽዑ ድራግ ገይረ ኣርሰናል ቨርስስ ዩናይትድ ኢለ የቐምጣ ማለት ከምዚ ንሪኦ ዘለና እታ ቦታ የቐምጣ። ብድሕሪ እዚ ነፍሲ ወከፍ ኣክሽን ምስ ገበርና ኣፕላይ ምባል ክንርስዕ የብልናን። ኣፕላይ ይብላ ማለት እዩ። ዳብል ክሊክ ገይረ ቨርሰስ ነታ ቴክስት ኣብታ ናታ ሌየር ከይረ ሻዶው ድሮፕ ይገብረላ፣ ከምኡውን ኣውተር ግሎው። ግሎው ማለት ከምዚ ምንፅብራቕ ይገብረላ ማለት እዩ። ናይ ምንፅብራቕ ኢፌክት ይገብረላ። ከምዚ ንሪኦ ዘለና ክትመፅያ እታ ፖስተር ማለት እዩ። ካልእ ዕለት ክንፅሕፈሉ ንኽእል፣ መዓስ ምዃኑ ዝደለናዮ ቴክስት ዝምላእ ድዩ ወይ ስእሊ ክንገብረሉ ንኽእል። ኣነ ዕለት ንኣብነት ጃንዋሪ 12 እዩ ፀወተአን ነይሩ ናይ ኣርሰናል ዩናይትድን። ስለዚ ጃንዋሪ 12 ኢለ። ፎንት ብዝተፈላለየ ፎንት ክትጥቀሙ ትኽእሉ ኢኹም። ከምዚ ንሪኦ ዘለና ገይረ ፅፍ 12 ስፔስ ናብ ዝቕሩብ ክስሕብ ኣለኒ። ኦኬ፣ ቦታ በዚ ዶ ትኾን? ኦኬ፣ በዚ ፀግዒ ብየማናይ ፀግዒ ክንገብራ፣ ብየማናይ ፀግዒ ከምዚ ንሪኦ ዘለና ገይረ ኣቐሚጠ ኣለኹ ማለት እዩ። ነታ ጃንዋሪ 12 ትብል ነታ ሌየር ናታ ክሊክ ጌርና ኢፌክት ክውስኸላ እየ፣ ድሮፕ ሻዶ ከምኡውን ኣውተር ግሎው ገይረ ኦኬ ይብላ ማለት እዩ። ክሪኣ ኣለኒ ፅቡቅ እንተ ደኣ ኮይና ኦኬ ኢለ ይዓፁ ማለት እዩ። ኣራይ እምበኣር ፖስተርና ከምዚ ንሪኦ ዘለና ሲምፕል ዝኾነት ናይ ስፖርት ፖስተር ኣዳሊና ኣለና ማለት እዩ። ዓጊብኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።